ሰላም ክቡራት ተኸታተልቲ ልቦና ሜድያ፣ እንቋዕ ብሰላም መጻኹም። ብቐዳምነት ሰላምን ጥዕናን ዓወትን ኣሳልጦን ዘለዎ ህይወት ክኾነልኩም ካብ ልቢ ይምነ። ብምቕጻል ንሎሚ ሒዘልኩም ቀሪበ ዘለኹ ኣርእስቲ ጠንቅን ሳዕቤናትን ትሑት ርእሰ ተኣማንነት ዝብል እዩ። ነዛ ቪድዮ ክሰርሕ ዝደረኸኒ ምኽንያት ሓደ ካብ ተኸታተልቲ ከምዚ ዝስዕብ ሕቶ ስለ ዝሓተተኒ እዩ። ዝኸበርካ ተስፉ፣ ንሕና ኣብ ከባቢ 18 20ታት ንርከብ መንእሰያት ሰባት ካይብሉንን ብትሑት ርእሰ ተኣማንነትን ንሽገር ስለ ዘለና መፍትሒታት ዝኸውን ቪድዮ ክትሰርሓልና ብትሕትና ይሓትት። ቅጽል ኣቢሉ እውን ብትገብሮ ዘለኻ ስራሓት ወይ ብትዳልዎም ዘለኻ መሃርቲ ቪድዮታት ኣዝየ ዕጉብ ኮይነ፣ ብዘይ ገንዘብ ብዘይ ክፍሊት ከምዚ ዓይነት ስራሓት ምቕራብካ ኣዝየ ካብ ልቢ የመስግን ዝብል ወሲኹሉ ኣሎ። ኣነ እውን ክቡር ተኸታታሊ ንትገብረለይ ቀጻሊ ምትብባዕን ተሳትፎን ከምኡ እውን ንዘቕረብካለይ ሕቶ ካብ ልቢ ከመስግነካ ይፈቱ። ከምቲ ሓታቲ ዝበሎ፣ እዚ ጸገም ኣብ ከባቢ 18 20ታት ዝርከቡ መንእሰያት ጥራሕ ዘይኮነ ዘሸግር ዘሎ፣ ኣብ ዓበይትን ኣብ ንኣሽቱን ዝረአ ጸገም እዩ። ብፍላይ ከኣ ኣብ ሕብረተሰብና። ስለዚ እዛ ቪድዮ ንዝወለድናን ዘይወለድናን ብማዕረ ኣገዳሲት እያ። ብዛዕባ እዚ ኣርእስቲ ጭቡጥ መረዳእታ ክህልወና ኸኣ ክሳብ መጨረሻ ምሳይ ሓቢርኩም ክትጸንሑ ብኣኽብሮት ይዕድመኩም። ሶሪ። ብዛዕባ ኮንፊደንስ ወይ ርእሰ ተኣማንነት ኣብ ዝተፈላለየ ኣጋጣሚታት ንዛረብ ኢና። ኮንፊደንስ የብሉን፣ ኮንፊደንስ የብላን፣ ኣነ ኮንፊደንስ ይሓጽረኒ እዩ ዝብሉ ቃላት ዳርጋ ብቐጻሊ ንሰምዕ ኢና። ሰልፍ ኮንፊደንስ ወይ ርእሰ ተኣማንነት ብትኽክል እንታይ ማለት እዩ? ሰልፍ ኮንፊደንስ ወይ ርእሰ ተኣማንነት ብዛዕባ ክእለትካ ወይ ብቕዓትካ ዘለካ ኣመለኻኽታ እዩ ወይ ከዓ ርድኢት እዩ። እዚ ማለት ብዛዕባ እቲ ዘለካ ፍልጠት፣ ክእለት ወይ ተመክሮ ይዕበ ይንኣስ ብዘየገድስ ዘለካ እምነት ወይ ርድኢት ይገልጽ። ርእሰ ተኣማንነት ዘለዎ ሰብ ዘንጸባርቖም ኣዝዮም ብዙሓት ገጸ ባህርያት ኣለዉ። ንለማዓንቲ ካብቶም ብዙሓት ሓደ ሓደ ኣገደስቲ ነጥብታት ክንጠቅስ ኢና። ጽቡቕ ርእሰ ተኣማንነት ዘለዎ ሰብ ኣብ ሓዳሩን ኣብ ስርሑን ዕዉትን ሕጉስን ይኸውን። ምኽንያቱ ዘለዎ ፍልጠትን ክእለትን ብሰባት ብቦታን ኩነታትን ካይተጸልወ ስለ ዝጥቀመሉ ኣፍራይን ተወዳዳርን ይኸውን። ኣብ ድኻማቱ ዘይኮነ ዝያዳ ኣብ ብርታዓይኡ ወይ ዘለዎ ብልጫታት የተኩር። በቲ ዘለዎ ክእለት እንታይ ክገብር ይኽእል ኢሉ ይሓስብ። ብቐጻሊ ሓደስቲ ፍልጠትን ተመክሮን ይቐስም። ድሌታቱን ሕልምታቱን ክውን ክገብር ከኣ ዝተፈላለዩ ዕድላት ይድህስስ። ሓደስቲ ነገራት እውን ይፍትን። ነቲ ዘለዎ ክእለትን ፍልጠትን የኽብሮ፣ ኩርዓት ከኣ ይስምዖ። ድሌታቱ ብገዛእ ርእሱ ክመርጽን ክውስንን ትብዓት ይረክብ። ተባዕ እዩ። ካብ ካልኦት ዝመጾ ነቐፌታ ወይ ተቓውሞ ብዘየገድስ፣ ነቲ ቅኑዕ ዝበሎን ዝኣመነሉን ይዛረብ ወይ ይሰርሕ። ገጽ ሰባት ኣይርእን። ደስ ዝብል ባህሪ። ንዝቐረበሉ መጎስ ወይ ውዳሴ ብሓጎስ ይቕበል። የቐንየለይ፣ ኣብዚ ክበጽሕ ኣበርቲዐ ሰሪሐ ብምባል ከኣ ንጻዕሩን ውጽኢቱን ኣፍልጦ ይህብ። ንዝፈጸሞ ጌጋ እውን ይዕበ ይንኣስ ብዘየገድስ ሓላፍነት ይወስድ እዩ። ካብ ዝፈጸሞ ጌጋ ትምህርቲ ይቐስም እምበር፣ ብዝፈጸሞም ጌጋታት ዒሕ ክብል ኣይነብርን እዩ። ንነብሱን ንኻልኦትን ምሕረት ናይ ምግባር ልምዲ ኣለዎ። ስለዚ ጽቡቕ ርእሰ ተኣማንነት ዝውንን ሰብ ኣብ ስርሑ፣ ሓዳሩ፣ ብሓፈሻ ኣብ ማሕበራዊ ህይወቱ ሕጉስን ዕዉትን ይኸውን። ብርእሰ ምትሓት ዝሳቐ ሰብከ ከመይ ዝኣመሰሉ ባህርያት የንጸባርቕ ክንርኢ ጽቡቕ እዩ። ዘለዎ ብርታዐ ወይ ብልጫታት ብዝግባእ ኣይፈልጥን እዩ። እንታይ ደኣ ዝያዳ ኣብቶም ዘለውዎ ድኻማት ወይ ጸገማት የተኩር። ተወዳዳርን ኣፍራይን ኣይኮነን። በቶም ዘለውዎ ጸገማት ወይ ድኻማት ከስተማስል ይነብር። ነቶም ዘጋጠምዎ ዕድላት ኣብ ረብሕኡ ኣየውዕሎምን። ምኽንያቱ ሓደስቲ ነገራት ክገብር ትብዓት የብሉን። ፈራሕ እዩ። ሪስኪ ኣይወስድን። ዋላ ኣይፍተዎ፣ ነቲ ዝተለማመዶ ጥራሕ እዩ ዝሰርሕ። መኣዚ ጥራሕ ኮይኑ ብገዛእ ርእሱ ድሌታቱ ክመርጽን ክውስንን ይጽገም። ኣንጻር መትከላቱን ድሌታቱን ይዛረብ ወይ ይገብር። ሰባት ካይብሉኒ፣ ካይጸልኡኒ፣ ጌጋ ካይፍጽምን ብዝብል ፍርሒ ኣንጻር ውሽጣዊ ድሌታቱ ይኸይድ። ናይ ገዛእ ርእሱ መርገጺ የብሉን። ኩሉ ግዜ ብኻልኦት ተደፊኡ ኣንጻር ድሌታቱ ይጓዓዝ። በቲ ዝረኸቦ ዓወት፣ ምናልባት ዓወት ወይ ጽቡቕ ውጽኢት ምስ ዝረክብ፣ ሰባት ምስ ዘመጉስዎ፣ ክላእ ኣየናይ ኮይኑ እዚ ደኣ ብምባል ነቲ ዝረኸቦ ውጽኢት ወይ ዓወታት የቋናጽዎ። ኣብ ኩሉ ነገራቱ ተጠራጣሪ፣ ኣብ ልዕሊ ካልኦት እውን እምነት የብሉን። ኩሉ ግዜ ነብሰ ምትሓት ይስምዖ። ሰባት ኣይፈትዉንን እዮም፣ ኣየፍቅሩንን እዮም፣ ሓሳባተይን ስርሐይን ብሰባት ተቐባልነት የብሉን ዝብል እምነት የማዕብል። በዚ ምኽንያት ከኣ ኣብ ሓዳሩ፣ ስርሑ፣ ማሕበራዊ ህይወቱ ብቐሊሉ ይገራጮ። ሕማቕ ዝምድናታት ይህልዎ። ብገለ ኣጋጣሚታት ምስ ሓሳባቱ ዘይሰማምዑ ሰባት ከጋጥምዎ ከለዉ ቀልጢፉ የጥቅዖም ወይ የጸልሞም፣ ዘይሽሞም ይህቦም። ጌጋታቱ ክቕበል ትብዓት የብሉን። ኩሉ ግዜ ድኽመታቱ ክሽፍን እንታይ ዝገብር? ንኻልኦት የጸልም፣ ይኸሶም። ብሰንኪ ክስቶ እኮ ከምዚ ኮይነ፣ በዚ በዚ ምኽንያት እኮ ንድሕሪት ተጎቲተ፣ በዚ በዚ ጸገማት እኮ ክዕወት ዘይከኣልኩ እንዳበለ ቅቡላት ዝመስሉ ምኽንያታት ክፍትሽ ዓቕሙን ግዜኡን የባኽን። ካብ ጌጋታቱ ኣይመሃርን፣ ሓላፍነት ስለ ዘይወስድ ደጋጊሙ ተመሳሳሊ ስሕተት ይፍጽም። ብዝፈጸሞ ጌጋ ንነብሱ ብቐጻሊ ይወቕሳ፣ ይኹንና፣ ዋጋ የኽፍላ። ብንኣሽቱ ነገራት ይቕየም። ንነብሱን ንኻልኦትን ምሕረት ናይ ምግባር ልምዲ የብሉን። ኣዝዩ ነካሲ ተቐያሚ እዩ። በዚ ምኽንያት ከኣ ምስ ግዜ ናብ ዝተፈላለዩ ጸገማት ይቃላዕ። ከም ፍርሒ፣ ጸቕጢ፣ ሻቕሎት፣ ካብ ሓዳር ምፍልላይ፣ ድቃስ ምስኣን፣ ብሓፈሻ ኣካላውን ስነ ኣእምራውን ሃስያ የጋጥሞ። ሕራይ፣ ጠንቂ ትሑት ርእሰ ተኣማንነት ከ እንታይ እዩ? መበገሲ ትሑት ርእሰ ተኣማንነት ፍርሒ እዩ። ፍርሒ ግን ብኸመይ ነማዕብሎ? ሓደ ህፃን ክውለድ ከሎ ካብ ዝኾነ ይኹን ፍርሒ ናፃን ሓራን ኮይኑ እዩ ዝውለድ። ምናልባት ዓው ዝበለ ድምፂ እንተሰምዑ ብር ጎይገ ይስንብድ ይኸውን እምበር ካብ ዝኾነ ይኹን ፍርሒ ናፃ እዩ ኮይኑ ዝውለድ። ካብ ስድራ ቤቱን ከባቢኡን ብዝመሃሮ ትምህርቲ ግን እንዳፈርሐ ይኸይድ። ፍርሒ እንዳተሰምዖ ከዓ ይዓቢ። ትሑት ርእሰ ተኣማንነት ከነማዕብል ዝገብሩና ክልተ ዓይነት ፍርሒ ኣለዉ። ንሳቶም ከዓ ሓደ ካይወድቕ፣ ካይከስር ወይ ካይሰዓር ዝብል ፍርሒ። እቲ ካልኣይ ከዓ ሰባት ካይነቕፉኒ፣ ካይነጽጉኒ፣ ካይጸልኡኒ ዝብል ፍርሒ። እዞም ክልተ ዓይነት ፍርሒ ብኸመይ ነማዕብሎም ዝብል ሕቶ ሓደ ብሓደ ክንሪኦም ኣገዳሲ እዩ። ሓድሽ ነገር ክንሰርሕ ከለና ብቐጻሊ ንንቀፍን ንቕጻዕን እንተ ደኣ ኮይንና ካይወድቕ፣ ካይከስር ወይ ካይሰዓር ዝብል ፍርሒ ንምሃር። ኣብ ግዜ ህፃንነትና ግደፎ፣ ኣቐምጦ፣ ረሓቕ፣ ካይትትንክፎ፣ ኣይትኽእሎን ኢኻ፣ ዓቕምኻ ኣይኮነን፣ ንእሽቶ ኢኻ ዝብሉ ቃላት ብቐጻሊ ይዘንቡና። ምስ ንገብሮ ኸዓ ኣካላዊ መቕጻዕቲ የጋጥመና ወይ ብስድራና ንጽላእ፣ ተቐባልነት ንስእን። በዚ መንገዲ ኸዓ ፍርሒ ክስምዓና ይጅምር። ምስ ግዜ ኣነ ንእሽቶ እየ፣ ኣነ ድኹም እየ፣ ብቑዕ ኣይኮንኩን ዝብል እምነት ነማዕብል። ሓቀኛ ውሽጣዊ ስምዒትና ዝገልጹ ከም ኣነ ኣይክእሎን እየ፣ ኣነ ክገብሮ ኣይክእልን እየ፣ ኣነ ኣብዚ ደረጃ እዚ ክበጽሕ ኣይክእልን እየ፣ ኣነ ድኹም እየ ዝብሉ ቃላትን ሓሳባትን ክንጥቀም ንጅምር። ኣብ ልዕሊ ክእለትናን ዓቕምናን እምነት ስለ ዘይብልና ሓድሽ ነገር ከጋጥመና ከሎ እንታይ ንኸውን? ኣዚና ንፈርሕ፣ ቀጥቀጥ ንብል፣ ከብድና ሓቦጭቦጭ ይብለና። ቅድሚ ምፍታንና ተሰናቢድና ንሓድጎ። ምናልባት እንተጀመርናዮ እውን ብሰንኪ ፍርሒ ዘለና ክእለትን ዓቕምን ብምልኣት ክንጥቀመሉ ስለ ዘይንኽእል ቀልጢፍና ንወድቕ ወይ ነቋርጾ። ስለዚ ነቲ ድንቂ የእምሮና ኣብ ክንዲ ጸገማትናን ሽግራትናን ንምፍታሕ ንጥቀመሉ፣ ድኻማትና ንምሽፋን ቅቡላት ዝመስሉ ምኽንያታት ክንፍትሽ ነባኽኖ። ብጣዕሚ ሕማቕ ባህሪ እዩ። ትሑት ርእሰ ተኣማንነት ክህልወና ዝገብር ካልእ ምኽንያት ሰባት ካይነቕፉኒ፣ ካይጸልኡኒ፣ ካባይ ካይርሕቑ ዝብል ፍርሒ እዩ። እዚ ፍርሒ ኣንጻር ውሽጣዊ ድሌታትና ክንጓዓዝ ይገብረና። ሕልምታትናን ድሌታትናን ክንከስሮም ንግደድ። እዚ ስምዒት ኣብ ግዜ ህፃንነትና ኢና ክንመሃሮ ንጅምር። ከመይ ኢሉ ንዝብል ሕቶ፣ ስድራና ዘይፈትውዎ ነገራት ምስ ንገብር ብስድራና ተቐባልነት ንስእን። ሓደስቲ ነገራትን ድሌታትናን ክንገብር ኣይፍቀደልናን። እንተፈጺምናዮ ኸኣ ከም ዘይፈትዉና ብቓላቶም ይነግሩና። ክጸልኤካ ኣለኹ፣ ርሓቕ፣ ወይ ከኣ ኣብ ገጾም የንጸባርቕዎ። ተቐባልነት ክንረክብ ድማ ንሕና እንታይ ንገብር? ድሌታትና ሓዲግና ድሌታት ናይ ስድራና ከነማልእ ንጅምር። እዚ ኸዓ ከም ባህሪ ነማዕብሎ። ዓቕሚ ኣዳም ምስ በጻሕና እውን ሓሳባትናን ድሌታትናን ዘይኮንና ነሰላስል፣ ካብ ሰባት ተቐባልነት ክንረክብ ሓሳባቶምን ድሌታቶምን ከነሳሲ ንግደድ። ብጣዕሚ ብጣዕሚ ኣዝዩ ሕማቕ እዩ። ኣብ ህይወት ማዕረ ክንደይ ኣሉታዊ ተጽዕኖ ከም ዘሕድር ኩላትና ንርድኦ እዩ፣ ንግንዘቦ ሓቂ እዩ። ስለዚ ትሑት ርእሰ ተኣማንነት ዘለዎ ሰብ ንሓደ ነገር ክገብሮ እንዳደለየ ብሰንኪ ካይከስር፣ ካይወድቕ፣ ካይንቀፍ፣ ካይጽላእ፣ ተቐባልነት ካይስእን ዝብል ፍርሒ ሕልሙን ድሌታቱን ኣብ ውሽጡ ይቐብሮም። ስለዚ ብርእሰ ምትሓት ዝሳቐ ሰብ ዕድላት ዘይኮነ ዝፍትሽ እንታይ ኢላ? ብቐዳምነት ውሕስነት ክረክብ እዩ ዝደሊ። ኣብ ግዜ ህፃንነትና ዘማዕበልናዮ ባህሪ ወይ ጠባይ ንመጻኢ ህይወትና ብእወንታን ኣሉታውን ከም ዝጸልወና ኢና ንዕዘብ ዘለና። መብዛሕትና ካብ ስድራናን ከባቢናን ንእሽቶ ኢኻ፣ ኣይትኽእሎን ኢኻ፣ ሕማቕ ኢኻ፣ ሰነፍ ኢኻ፣ ግደፎ፣ ኣይትተንክፎ ወዘተ ዝብሉ ቃላትን ሓሳባትን መቕጻዕትን እንዳጋጠሙና ኢና ንዓቢ። በዚ ምኽንያት ከኣ መብዛሕትና ትሑት ርእሰ ተኣማንነት ኣለና። እዚ ሓቂ ምግናን ኣይኮነን። እሞ እዚ ኣብ ርእሰና ዝወረደ ኣደራዕ ኣብ ልዕሊ ደቅና ካይድገም እንታይ ክንገብር ኣለና? ንደቅና ጽቡቕ ርእሰ ተኣማንነት ከማዕብሉ ክንሕግዞምን ክንድግፎምን ይግባእ። ኣብዚኣ ከይጠቐስኩዋ ክሓልፍ ዘይደሊ ነጥቢ፣ ብሰንኪ ኣተዓባብያና ብዙሕ ጸገም እኳ ዘጋጥመና እንተሎ፣ ንስድራናን ሕብረተሰብናን ግን ክንከሶምን ክንወቕሶምን ኣይግባእን። ምኽንያቱ ንሳቶም እውን ብሰንኪ ሕጽረት ኣፍልጦ እንተዘይኮይኑ፣ ሶሪ፣ ኣሎ ዝበሃል ፍቕርን ሓልዮትን እንዳለገሱ እዮም የዕብዮምና። ሳዕቤን ናይ ኣተዓባብያ ኣብ ህይወትና ዘምጽኦ ጽልዋ ንርኢ ኣለና። ስለዚ ንደቅና ብዝግባእ ሓብሒብና ብርእሰ ተኣማንነት ክዓብዩ ክንገብሮ ዝግባኣና ነገር ክንገብር ኣለና። ልክዕ እዩ፣ እቲ ባህርና ኣብ ነዊሕ ዓመት ተኾስኪሱ ዝመጸ ባህሪ ስለ ዘለና፣ ዋላ ዘይንደልዮ ክነስና ነንጸባርቖ ኢና። ኣብ ልዕሊ ደቅና እውን ሕማቕ ነገር ንገብር ኢና። ዘይንደልዮ ክነስና ድሕሩ ንጠዓስ ማለት፣ ስለምንታይ ከምዚ ገይረ፣ ስለምንታይ ከምዚ ሓስበ ኢልና እውን ንጠዓስ። ግን እዚ ባህሪ እዚ ኣብ ነዊሕ ዓመት ዘማዕበልናዮ ስለ ዝኾነ ኢና ከምኡ ንገብር ዘለና። ብዝተኻእለና መጠን ግን እቲ ኣባና ዝወረደ ኣደራዕ ኣብ ደቅና ካይድገም ብጽቡቕ ክዓብዩን ርእሰ ተኣማንነት ሒዞም ክዓብዩ ዝከኣለና ክንገብር ክንክእል ኣለና። እዚ ክብል ከለኹ ግን ጽቡቕ ርእሰ ተኣማንነት ክህልዎም ሕማቕን ጽቡቕን ኣብ ዝገብሩሉ እዋን ስቕ ኢልና ኣይኮንናን ከነተባብዖም ዘለና። ጽቡቕ ነገር ኣብ ዝገብሩሉ ንፉዕ፣ ኣጆኻ፣ በርትዕ እንዳበልና ከነበራትዖምን ክንድግፎምን፣ ኣብቲ ጌጋ ዝፍጽሙሉ እዋን እውን ክንድህሎምን ክንወቕሶምን ዘይኮነ፣ ድኻማቶም ወይ ጌጋታቶም ዝእርሙሉ መንገዲ ብጽቡቕ እንተ ደኣ ነጊርናዮም ጌጋታቶም ክእርሙ ይኽእሉ እዮም። ኣብቲ ናቶም ኮንፊደንስ ወይ ኣብቲ ርእሰ ተኣማንነት ናቶም ዝኾነ ይኹን ጽልዋ ኣየሕድረሎም። ፈኒና እንተሓዲግናዮም ግን ቆልዓ ሕማቕን ጽቡቕን ብዝግባእ ስለ ዘይፈልጥ ብሕማቕ መንገዲ ወይ ብሕማቕ ኣተዓባብያ እውን ክዓቢ ይኽእል እዩ። ስለዚ ወለዲ ጽቡቕን ሕማቕን መሚና ንደቅና ናይ ምምጋብ ሓላፍነት ኣለና። ሕራይ፣ እቲ ሳዕቤንን ጠንቅን ናይ ትሑት ርእሰ ተኣማንነት ርኢና ኣለና። ኣብ ዝመጽእ ግዜ ኸኣ ከመይ ጌርና ጽቡቕ ርእሰ ተኣማንነት ነማዕብል ዝብል ካልኣይ ክፋል ሒዘልኩም ክቐርብ እየ። ኣብ መወዳእታ እዛ ቻነል ክትዓብን ኣብ ሕብረተሰብና እውን ገለ እወንታዊ ኣስተዋጽኦ ክትገብር ናትኩም ምብርታዕ፣ ናትኩም ደገፍ፣ ናትኩም ምትሕግጋዝ ኣዝዩ ወሳኒ ምዃኑ ከዘኻኽረኩም ይፈቱ። ነቶም ሓደስቲ ሳብስክራይብ ብምግባር ንህይወትኩምን ናብራኹምን ኣገደስቲ ዝኾኑ ቪድዮታት ኣብ ግዜኡ ክትከታተሉ ብኣኽብሮት ይዕድመኩም። ነቶም ቀወምቲ ተኸታተልቲ ኸኣ እዛ ቻነል ዝያዳ ክትዓቢ ላይክ፣ ሸር ብምግባርን ሃናጺ ሓሳባትኩም ወይ ርእይቶታትኩም ብምልጋስ ነዛ ቻነል ክትዓቢ ኣበርክቶኹም ከተዕዝዙ ደጊመ ይላበወኩም። ብሓቂ ግን ነቲ ትገብሩለይ ሓገዝን ደገፍን ምትብባዕን ዘንጊዐዮ ኣይኮንኩን። የቐንየለይ፣ ኣዝየ ዘመስግን። ኣብ ቀጻሊ ክሳብ ንራኸብ ኣብቲ ዘዘለኹሞ ሰላምን ቅሳነትን ይኹነልኩም። ንሃገርናን ንህዝብናን ጎረባብትናን ከኣ እግዚኣብሄር ይባርኽ። ቻው፣ ሰላም ቅነ።